በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ፍሉይ ቤት ፍርዲ ናይ ሕልና ዳኛ ብቅዱስ ዮሐንስ አፈወርቂ። መብዛሕትአና ኣሕዋትና ንምሕማይ ቅልጡፋት ኢና። ኣብ ዓይንና ዘሎ ጉንዲ ገዲፍና ናይ ሓውና በሰር ንምውፃእ ኢና ንህወኽ። ኣብ ልዕሊ ኣሕዋትና ንምፍራድ ኣሓትና እውን ንምኹናን ፅድፍድፍ ኢና ንብል። ሓወይ ፍርዲ ናይ እግዚኣብሔር ዳኣ እምበር ናትካ ስልጣን ኣይኮነን እሞ ተጠንቀቕ። ሓፍተይ ንስኺ እውን ኣብ ዝፋን ኣምላኽ ንምቕማጥ ኣይትሕሰቢ። ክቡር ሓወይ ፍርዲ ድዩ ደስ ይልካ? ከምኡ እንተኾይኑሲ ምንም ወቐሳ ዘይብሉ እኳ ደኣ ብዙሕ ጥቕሚ ዝርከበሉ ናይ ምፍራድ ስልጣን ኣለካ። ኣብ ልዕሊ ነብስኻ ክትፈርድ ትኽእል ኢኻ እሞ ከፍ በል። ካብ ኩሉ ኣቐዲምካ ናይ በደልካ መዝገብ ኣብ ቅድሚኻ ገበሮ። ነብስኻ ዝሰርሐቶም ወንጀላት ኩላቶም ብጥንቃቐ መርመር። ብድሕሪ እዚ ኦ ነብሰይ ስለምንታይ ኢኺ ነዞም በደላት እዚኣቶም ዝፈጸምኪ በላ። ዝበደለትሉ ምክንያት ገዲፋ ኣብ ልዕሊ ካልኦት ምሕሳብ ኣብ ልዕሊ ካልኦት ምፍራድ እንተጀሚራ ብናትክ ወንጀል ዳኣ እምበር ብናይ ካልኦት ወንጀል ኣይኮንክን ተኸሲስክ ዘለኺ በላ። ኣብዚ ቤት ፍርዲ መፂኸ ዘለኸ እውን ብዛዕባ ካልኦት ሰባት ንምምስካር ኣይኮነን። ስለዚ ንገርኒ ስለምንታይ ኢኺ ነዚ ኩሉ በደል ዝበደልኪ? ስለምንታይ ኢኺ ነዚ ኩሉ ጌጋ ዝፈጸምኪ በላ። ዘውትር ከምዚ ዝኣመሰሉ ኣጨናቒ ሕቶታት ሕተታ ሓፊራ እትምልሰሉ እንተዘይብላ ድማ ኣድላይ ዝኾነ ፍርዲ ቀነና ወስነላ። ዘውትር እዚ ፍሉይ ቤት ፍርዲ ትጥቀም እንተኾይንኻ እቲ ናይ እሳት ባሕሪ ስቃይ ነቲ እሳቱ ዘይጠፍእ ሓሳኽኡ ዘይድቅሱ ባሕሪ ገሃንም ኣብ ልቦናኻ ክቐረጽ እዩ። ባዕሉ ናባይ ስለ ዝመፀኒ እዩ፣ ንሱ ስለ ዘታለለኒ እዩ፣ ንሱ ስለ ዝፈተነኒ እዩ እናበለት ብዳውልስ ንኽተመካኒ ኣይትፍቀደላ። እኳ ደኣ ንስኺ ስለ ዝተፈቐድኩሎም ዳኣ እምበር እዚኦም ኩሎም እዚኣቶም ኣባኺ ስልጣን የብሎምን እናበልካ ንገራ። ኣነኮ ኣብዚ ሓጢኣት ዝመልኦ ዓለም እየ ዝነብር ዘለኹ፣ ኣነኮ ስጋ ዝለበስኩ እየ እንተበለትካ እውን እዚ ኩሉ እዚ ሰበብን ምኽንያትን እዩ። ብዙሓት ንስኺ ዝለበስክዮ ስጋ ለቢሶም ኣብዚ ዓለም እናነበሩ ጻድቃን ሰማዕታት ኮይኖም እዮም በላ። እዚ ምስ በልካያ እንተሕሚምዋ ድማ ኢድካ ይተልዕለላይ። ምክንያቱ ቀነና ካብ ሞት ዘድሕን መንፈሳዊ ልምምድ እምበር ዝቐትል ቅፅዓት ስለ ዘይኮነ። ስለዚ ምክንያት እተብዝሕ እንተኾይና ተመናስሒቱኒ እዩ ኢላ ዘመኽነየት ሄዋን ካብ ብተሓታትነት ከም ዘየድሓነት ኣዘኻኽራ። ነዚ ኩሉ ትገብር ከለኻ ድማ ኣብ ጎንኻ ምንም ሰብ ኣይሃሉ፣ ዝረብሸካ ሰብ ኣብ ጥቓኻ ኣይሃሉ። ከምቲ ዳኛ ኣብ ናይ ፍርዲ መንበሩ ዝቕመጥ ንስኻ ድማ ኣብ ክንዲ ኣብ ናይ ፍርዲ ወንበር ኣብ ምቹእ ግዜን ምቹእ ቦታን ብጽሞና ተቐመጥ። ነቢየ ዳዊት ኣብ መነቀሲኹም ልብኹም መርምሩ ስቕ በሉን ከም ዝበሎ መዝሙረ ዳዊት 4:4 እዚ ቦታ እዙይን እዚ ግዜ እዙይን ካብ ኩሉ ንላዕሊ ዝስምዕማዕ ግዜን ቦታን ስለ ዝኾነ ድራርካ ድሕሪ ምብላዕኻ ዘውትር ነዚ ናይ ፍርዲ ወንበር ናብ መደቀሲኻ ሒዝካዮ ኺድ። ዕለት ዕለት ከምዚ እንተገይርኻ ሃዋርያ ቅዱስ ጳውሎስ ግን እኮ ኣብ ርእስና እንተንፈርድሲ ኣይምተኮነናይ ነርና ከም ዝበሎ ቀዳማይ ቆሮንጦስ 11:33 ኣብቲ ዝፈርሕ ናይ ፍርዲ መንበር ብዘይ ፍርሓት ክትቀውም ኢኻ። ናይ ሕልና ዳኛ ስለምንታይ እዩ እግዚኣብሔር ኣብ ሕልና ናይ ነብሲ ወከፍና ንቑሕን ትጉህን ዝኾነ ዳኛ ዘቕመጠልና ኢልካ እንተሓተትካ ካብ ወገን ደቂ ሰባት ነዚ ድቃስ ዘይብሉ ናይ ሕልና ዳኛ ዝመስል ዝወዳደር ዳኛ ስለ ዘየለ እዩ ኢለ እየ ዝምልሰልካ። ብተወሳኺ እውን ናይ ደገ ደያኑ ብገንዘብ ብሓሶት ብምትላል ናይ ሓሶት ፍርዲ ንክፈርዱ ብምፍራሕ ከምኡ እውን ብካልኦት ዝተፈላለዩ ምኽንያታት ነቲ ርቱዕ ዝኾነ ዘይተመዛበዐ ውሳኔኦም ክጠዋውዩ ይኽእሉ እዮም። ናይ ሕልና ዳኛ ግና ካብዞም ዝገለጽናዮም ምኽንያታት ብምንም መንገዲ ዝታለል ኣይኮነን። ግቦ እንተሃብናዮ ክንሕስዎ ምስ እንፍትን
انت أفرارحنايو كالي انت جبرنا ازينا يحلنا دانيا نتي إن حسبون إن سرحن حتيات كيت أو ويا حق إن يفرد يذهبنا حتيات زسرح سوى لقوا خالي انت زي وقصة نسو بعلو نرؤسو يوقصا حدا جيزة ويكلتا جيزة راح أيكونن ملا زمانو إنا دقاق محلونو يوقصو حتيات زجبرنا قد منوح عمتات كخوني خاليو ناي حلنا دانيا جنا نزيك قد منوح عمتات زفت صمنايو حتيات ونفتسي ما أيرسعنيو ناي حلنا دنيا قدم حتيات مسرحنا يخون دحر مسرحنا كي شفنا بقلص يوقسنا بفلاي دم حتيات مس جبرنا حتيات كنسرح خلنا جنا نزي دنيا زي أين سمعانينا زي دما بتين نسرح زلنا كفو سرح سلن نسكر إيو حتيات سرحنا مسودنا جنا بقصبتنا يتعسى سيفي يمزلنا زي دما مستا صعر زحازا سبيتي بأنصارو مالتيو أنست سبيتي صعر ولاد كجمرة انكلو أزيا تجنق أجنق إذا خون حمامي يجوز سمعه مس حارست جنا بقالات كجلة زي كالحجوس يسمعه بتي زولدته ولادات حجوس حتيات كنسرح خلنا جنا نزي بتقاراني إيو بحساب زت أنا سناي حتيات بجوريك كساب النجورة حجوس يسمعنا نتي كفو ولادنا حتياتنا بجوري مس ولدنا يجنا أكدمو ودنا حتيات كبيد حفرتي سمعنا صعر ولاد كابز حزا سبيتنا لعل دما يستقينا سلازي زوم دقي كابزي كفو تمنيت كاب مجمريا جمرنا خنكلاخل انت تقبلنا يدما جنا فرق ادم مفرايو اوشتنا زحسبنا يو بتغبار كيفصمنا نقتلو نزي مغبار انت سعنا ولادنا بجبري انت ولدنا يجنا بنسها بنبعات بنسان بنبعاتن نفسنا بموقاسن نقتله يقولنا أمين بركتنا يبنا قدوس يوحنس أفورقي يحضرلنا أمين نسمعنا يولنونا يقدس قلاته وصلات لبنانا يصحفنا يتوارك أملاك أبوينا آمين